كبرنا أملاخنا نجزيابير يخون سلام نخلقاتكم فاستا يونسان حروي كاب تورونتو كندا كرنسيون بيت كريستيان ناي بيت كريستيان أدراشا بمزراب بأخبروت بمقدام كجمري ناي بيت كريستيان أدراشا 671 Shepherd Avenue East أب تورونتو مالتيو 671 Shepherd Avenue East وترو سنبت كاب ساعة 3 جمر نعملوخو أغلقلوت علونا وترو سلوس دما كمو ناي فوسن ناي منغافن أغلقلوت علونا سلزي مسانات مصو مسانات حابرو كتصليو ويتا ختغلغلو بخبر قدمكم فتو እግዚአብሔር ይመስገን ሎሚ رابعاي كفال ابز حلفز جمرنايو حصير زعبات نمهارو رابعاي كفال حصير نغا كافلكم ادلي نتقندت نتنوح كفال كتريو وتخليهم مالتيو كتكاتل وتخليهم حابين حصير نغا خندي ادلي እግዚአብሔር ይመስገን ابز حلف سمون ትክክለኛ ጊዜ መፍላጥን ምን ላይ ዝብል አብዝበይና ቋይጽና ተወዲና ነርና ስለዚህ ናይ ስምዒት ጥበብ ማለት እንታይ ማለት እዩ ብስምዒትካ ነስምዒትካ ክትቋጸር ምኽአልን አገባብ አተአላልያ ስምዒት ምፍላጥ ማለት እዩ ኩሉ ሰብ ስምዒት ኣለዎ ገለገለ ሰብ ከም ህበቡላ ከውን ዝኽእል ሰብ ኣሎ ገለገለ ሰብ ስምዒቱ ቋጸር ዘይክእል አውሽጡ ዘሎ كباس تخينو بقى قلطيفو طنينو اباس زاتو سبالو اكن يا متدان اب نغرات قسيلكا ام لاي اب كبير كنتات اب حدغا زاتو سبالو ركبات كاب طبب كاب سان طبب استلعله بزحات ركبات تبالاشو ام موداتا دما اب كبير كنتات زبصحلو غيزيتاتما بزح الله سبعين سبيتن ركب كجمرو خلو كاب فقري كاب حاليوت كاب متحللاي كاب نحد حد كاب مقرراب كاوز تلع كاوز جمره هيوت يزلهم سبعين سبيتن سقيلهم سي ايكونون يوم بفقر استجمر ركبيو دحرا جن اتي طبب ناي نوابرا طبب ناي اتحزا سمعيت كاب زي مهلاو استلعله جن ነገራት እናተባላሸው ኸይድ ከሎ ካብ ሓደ ዝገደደ ናብ ዝኸፍ እኹነታት እናወደቁ ምእላዩ ድሕሪ ኣብ ህልኽን ኣብ ዘይድሊ እኹነታት እናኣተው ክኸዱ ከለው ድማ ናብ ምፍልላይ ከብኡን ካብኡ ድማ ናብ ቂምን ናብ ፈጺሞም ድሕሪኡ እንደገና ክዕረቆ ናብ ዘይክእልሉ ደረጃን ምፍታሕን ድማ ሰባት ይበጽሑ ኣብ ልዕልማን ነምሰብ ክፍረዳ ይከኣልን እዩ ግን እዚ ዘጋጠም ንምንታይ እዩ أخول فقر سلزي نبرم أيكونن أخول متحللاي سلزي نبرم أيكونن كلت يوم تفاتيهم تقاراريبهم تفاتيهم يوم نابرا هيوت جميرهم زلو جن قابت آلاليا سمعيت استلعله مسآن استلعله نقرات كبالا شغلو أبتخكلين يجزي كآلي وبزي مخالو نفسها كتقاس أركاب زي مخال مالت بزح تفلالي مغنياتات كله يخير انديو ناي سمعيت بزي مهلاو جن نتي زلوك اني عب علامه ابيوتك نخبالا شو يقبر 70 سبيتين كفاله ليو خلو قول يوم زهسيو بيتسبيم زفالا ليو اب حبرسب حما قسل قديف زخيد نغري ابيوتك حما قسلي زي حاول بسلا قديف زخيد زخيل نغري سلازي ناي سمعت طبب مالت بتخكلني عينت مقدي نتي اوش خاص سمعك سمعت مقلاي مخال مالتيو بخالا زراره خمتي ابز حلف غزيات تاصوز نبركو ناي هيوت كان اي سمعيت كاستيرسو محاز مالتي وكاني اب سمعيت كان لغوام مغبار مالتي نحاده فرس لغوام انت اغير كالو اخا ابلعي توطيحكا نابتنسخا اتدليو بوتا كبصحكا كتغبرو تخيل انت ابلعي سئلكا توطيحكا موني لغوام انت زي غير كالو غن انتايو نابتنسخا زدلخايو ايكون زوسدكا نابتنسو زدليو بوتا يزوسدكا سوطراي دما ايكونن كصدفكاو نخيليو كصدفكاو نخيليو سلازي اب هيوتكا ناي سمعيتكا لغوام كهلوكا ناي سمعيت طبب كهلوكا ازيو اغداسي ايو مالتيو سلازي اخبروت زلوو ركبن زرربن زبل حسابينا لومي كندي مالتي سلازي مصحف قدوس اب افيسون 4 ምዕራፍ 19 اتسن سمعتو نبرخت زخون نمهنا صون زدلي سناي زبله زربا دعا مبر
ዘይጠቅም ዘረባስ ካብ ኣፍኩም ኣይውፃእ ይብሉ ሐዋርያ ጳውሎስ ንሰብ ኤፌሶን ጽፈሎም ከሎን ርኢ እግዚአብሔር ይመስገን ስለዚህ እቲ ሓደ ናይ ስምዒት ጥበብ እንታይ እዩ እቲ ትዛረቦ ነገር ምፍላጥ ማለት እዩ ሓደ ሰብ ዘቆጥዕ ነገር ኣብ ውሽጡ ክስምዖ ከሎ ኣብ ውሽጡ ዝነድድ ነገር ዝሕርቕ ነገር ክስምዖ ከሎ ካብኡ ተበጊሱ ክዛረብ ከሎ ስምዒቱን እንተደኣ ዘይተቆፃፂሩ ንድሕሪኡ ንዘሎ ርክባት ሙሉእ ኣብ ዘባላሹ ነገር ይዝኣቱ ስለዚ ስምዒትካ ምቁፅፃር ወይ ናይ ስምዒት ጥበብ ኣዝዩ ኣገዳሲ እዩ ኣብ መሪሕነት ናይ ህይወት ኣብ መሪሕነት ናይ ቤተሰብ ኣብ መሪሕነት ናይ ስራሕ ናይ ኣገልግሎት ኣብ ኩሉ ኣገዳሲ ይኸውን ብዙሓት ሰባት ኣብ ዘይከውን ዓይነት ጎዳጉዲ ኣትዮም ዝተረፉ እዚ ጥበብ እዚ ስለ ዝጎደሎም ጥራዩ ስለዚ ኣሕዋተይ ኣብ ገለገለ ኩነታት ናይ ስምዒት ጥበብ ክህልወካ ከሎ ምናልባት ንስኻ ዝኸሰርካ ወይ ከዓ ንስኻ ዝተሃስያኻ ክመስል ዝኽእለሉ ኩነታት ክህሉ ክእል እዩ ኣብ መወዳእታ መዓልቲ ግን እቲ ኸሲብካ ትርከብ ንስኻ ኢኻ ባዕልኻ ንስኻ ኢኻ ትኸስብ ንምንታይ ከም ዝተሰዓርካ ኮይኑ ዝስማዓካ ኩነታት ክህሉ ክእል እዩ ፀበል ኢልካ ትወፅእ ግና ንስኻ ኢኻ ሓደ ሰብ ብሕርቃብ መፂኡ ክፀርፈካ ከሎ ከተተሃዳድኦ ኣጆኻ ትብሎ ህድእ በል ክትብሎ ንስኻ ትባርኾ ከለኻ ንስኻ ኣብ ልዕሊኡ ዘለካ ፀብለልታ እዩ ዘርኢ እምበሪ ንስኻ ድኹም ምዃንካ ኣይኮነን ዘርኢ ኣይኮነን ፈፂሙ ኣይኮነን ዘርኢ ስለዚ ኣብ ህይወትና ናይ ስምዒት ጥበብ ክህልወና ኣዝዩ ኣገዳሲ እዩ ስለዚ ዘረባና ብኣኽብሮት ዝመልአ ክኸውን ይግባእ ኣብ ምሳሌ 15 ፍቅዲ 1 እንታይ ይብል ልኡም ምላሽ ንቁጥዓ የህድኦ ይብል ተሪር ቃል ግና ኩራ የልዕል ሕጂ ፍልልዩ ረኣይዎ ልኡም ምላሽን ተሪር ቃልን ልኡም ምላሽን ተሪር ቃልን ልኡም ምላሽ ንቁጥዓ የህድኦ ተቆጢዑ ዝመፀካ ሰብ ብልኡም ዘረባ ክትዛረቦ ከለኻ ንስኻ ኣብ ልዕሊኡ ፀብለልታ እዩ ዝህልወካ ኣብነታት እናጠቐስኩ ኣብ ዝመፅ ዘሎ ትምህርቲ ክዛረብ ደልየ ግን ኣብ ዘይምርዳእ ወይ ሓያል ስምዒታት ኣብ ዝህልወሉ እዋናት እውን እንተኾነ ኣኽብሮትን ሃናፅን ርክብ መስረት ወይ ካኒ ይሃሉኻ ዘረባኻ ኩሉ ግዜ ልኡም ክኸውን ነፍስኻ ተቆፃፀር ንኻልኦት ሰባት ዘረባ ናይ ካልኦት ሰባት ስምዒት ክትቆፃፀር ኣይትኽእል እንትኸውን ንነፍስኻ ትቆፃፀር ግን ነፍስኻ ኣብ ሂወትካ እያ ዘላ ስምዒታትካ ግን ኣብ ኢድካ እዩ ዘሎ ስምዒቶም ምቁፅፃር ካብ ዘይምኽኣል ዝተላዕለ ንሰብ ናብ ምቕታል ዝበፅሑ ሰባት ዘመኖም ብምሉእ ድማ ብጣዓሳ ዘሕልፍዎ ሰባት ኣለዉ ሰዓንታ ሰከንቲ እያ ነፍሰይ ካብ ዘይምህዳእ ዝተላዕለ ከምዚ ገይረ ሰበይቱ ዝቐተለ ሰብ ከምኡ ኢሉ ተዛረበ ሰብ ፈልጥ እየ ኣብ ምትሕራቕ ምስ ኣተው ስምዒታት ምስ ተጓሃረ ሓሪቑ ኣልዒሉ ሽጉጥ ገይሩ ተኪሱ ቀቲልዋ ሰበይቱ ነፍሱ ድማ ቤት ማእሰርቲ 24 ዓመት ተኣሲሩ እጂ ናይ ስምዒት ጥበብ ክህልወካ ከሎ ግን ንነፍስኻ ጥራይ ኣይኮንካን ነቶም ኣብ ዙርያኻ ዘለዉ ሰባት እውን በረኸት ኢኻ ትኸውን ስለዚ ልኡም ዘረባ ኣካይዳኻ ምፍላጥ ጥበብ ክህልወካ ኣዝዩ ኣገዳሲ እዩ ካብ ዝሃስዩን ዘፍርሱን ቃላት ዘይሃንፁን ዘተሃዳድኡ ቃላት ምምራፅ ተለማመድ ናይ ምልምማድ ጉዳይ እዩ ክንለማመዶ ይግባአና ኤክሰርሳይዝ ክንገብር ይግባአና ሰልፍ ኣዌርነስ ክህልወካ ነፍስኻ ምፍላጥ ምልላይ ክህልወካ ኣዝዩ ኣገዳሲ እዩ ነፍሱ ብደንብ ዝፈልጥ ሰብ ኣሕዋተይ ስምዒታቱ ክቋፀር ኣየሸግሮን እዩ ስምዒት ጊዜያዊ እዩ ስምዒት ጊዜያዊ ንግዚኡ ኣብ ውሽጥኻ ዝስማዓካ ስምዒት እዩ ንሱ እንተደኣ ተቋፂሩካ ግን ንዘመንካ ዘይሓልፍ እናጣዓሰካ ዘንብረካ ነገር እውን ክትኣቱ ትኽእል ኢኻ ንጸሊ ቅዱስን ዘለኣለማውን ዝኾንካ እግዚኣብሔር ነፍሲ ወከፍ ሰማዕቲ ነፍሲ ወከፍ ተዓዘብቲ ኣብ ዘለዎ ቦታ ትባርኾም ብሽም የሱስ ጽልይ ኣለኹ ብኩሉ ጥበብ ዘበለ ክትብስኸሎም ክትባርኾም ብሽም የሱስ ክርስቶስ ጽልይ ክብሪ ንዓኻ ይኹን እግዚኣብሔር ሽምካ ይባረኽ መስግነካ ነባርኸካን ኣለኹ እግዚኣብሔር ጎይታ ብኢየሱስ ክርስቶስ ስም ካብ ዝኾነ ይኹን ዓይነት ጥፍኣት ኣብ ሂወቶም እግዚኣብሔር ንስኻ ክትባልሆም ክትሕልዎም ጎይታ ብሽም የሱስ ጽልይ ኣለኹ ጸላኢ ኣብ ሂወትካ ካብ ዘርኦ ዘበለ ኩሉ ካብ ምስ ሕሉፍ ታሪኾም ዝተተሓዘ ነገር ዘበለ ኩሉ እግዚኣብሔር ሓራኽ ተውፅኦም ብሽም የሱስ ክርስቶስ ጽልይ ኣለኹ ክብሪ ንዓኻ ይኹን ብሽም የሱስ ክርስቶስ አሜን በረኸት ኣምላኽ ንቀበል ብቋንቋ ዕብራይስጥ ክባርኸኩም እየ ይባርኽኻ ኣዶናይ וישמרך יאיר אדוני פניו אליך ויחונך יישא אדוני פניו אליך וישם לך שלום בשם ישוע המשיח
آمين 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 أملاك هذين عزوني باركم بروح كنيات